ሰላም ተኸታተልቲ ቀመም ሚድያ ሰላም ወሰናይ እናተመነኹ ናብ ናይሎም መደብ ከብሎም መደብ ጎብለል ሓሙሽተ ዝበለጹ ተቐዳደምቲ ሳይክል ኤርትራ ብዓይኒ ይስኣይ። ቀዳማይ ቢንያም ግርማይ ዛጊት 7218 ነጥቢ ናይ UCI ኣዋህሊሉ ይርከብ። ኣብ 2024 3352 ናይ UCI ነጥቢ ኣዋህሊሉ በዚ ድምር ነጥቢ ኣብ 2024 ኣብ ዓለም ታሽዓይ ደረጃ ሒዙ ዛዚሙ። ካልኣይ መርሃዊ ቅዱስ ዛጊት 3013.7 ናይ UCI ነጥቢ ኣዋህሊሉ ይርከብ። ኣብ 2024 549 ነጥቢ ናይ UCI ኣዋህሊሉ በዚ ነጥቢ እዚ ኣብ 2024 ኣብ ዓለም መበል 188 ደረጃ ሒዙ ዛዚሙ። ሳልሳይ ሄኖክ ሙሉ ብርሃን ዛጊት 2446 ነጥቢ 25 ነጥቢ ናይ UCI ኣዋህሊሉ ይርከብ። ኣብ 2024 619 ናይ UCI ነጥቢ ኣኪቡ በዚ ነጥቢ እዚ ኣብ 2024 ኣብ ዓለም መበል 180 ደረጃ ሒዙ ዛዚሙ። ራብዓይ ናትናኤል ተስፋጽዮን 1912 ነጥቢ ናይ UCI ዛጊት ኣዋህሊሉ ይርከብ። ኣብ 2024 425 ነጥቢ ናይ UCI ኣዋህሊሉ ኣሎ። በዚ ነጥቢ እዚ ኣብ 2024 መበል 195 ደረጃ ኣብ ዓለም ሒዙ ዛዚሙ። ሓምሻይ መትከል ኢዮብ ዛጊት 1647 ናይ UCI ነጥቢ ኣዋህሊሉ ኣሎ። ኣብ 2024 264 ነጥቢ ናይ UCI ኣኪቡ በዚ ነጥቢ እዚ ኣብ ዓለም መበል 332 ደረጃ ሒዙ ዛዚሙ። መደብ ኣውራ ትሕዝቶ መደብ ኣውራ ውሕድ ዝበለ ብዛዕባ ፕሮፌሽናል ተቐዳዳማይ ሳይክል ሃገርና ዳንኤል ተኽለ ሃይማኖትን ስፍሕ ዝበለ ብዛዕባ ቢንያም ግርማይን ክኸውን እዩ። ዳንኤል ተኽለ ሃይማኖት ዛጊት 568.3 ነጥቢ ናይ UCI ኣለዎ። ፋልሜቲ ናይ UCI 20 ነጥቢ ዘዋህለለላ ኣብ ኣስመራ ኣብ ዝተኻየደ ናይ ውልቂ ግዜ ሻምፒዮን ኣፍሪቃ እዩ። ኣብ 11 ሕዳር 2011 19 ግዜ ዕውት ናይ ዝተፈላለዩ መድረኻት ኮይኑ እታ ዝለዓለት ነጥቢ ናይ UCI ዘመዝገበላ ዓመተ ምህረት ኣብ 2016 ኮይና 158 ነጥቢ ናይ UCI ኣዋህሊሉ ኣብ ታሪኽ UCI መበል 1652 ተሰሪዑ ይርከብ። እዚ ደረጃ እዚ ክሳብ ዝዓለት እዩ። ምናልባት እንተዘይኮይኑ ክሳብ ካብ ሳይክል ርሒቑ ዝርከብ ደረጅኡ እናተሓተዩ ክኸይድ ዝተፃወተለን ጋንታታት ድሕሪ ኣብ ማእኸል ስልጠና ናይ UCI ምጽናሕ ካብ 2012 ክሳብ 2013 ምስ ኣውስትራልያዊት ግሪን ኤጅ ብናይ ሕጂ ጃይኮ ኣሉላ ተባሂላ ትጽዋዕ ዘላ ናይ መጀመሪኡ ፕሮፌሽናላዊ ውዕል ዝፈረመላ እያ። ካብ 2014 ክሳብ 2017 ናብ MTN ኩቤካ ደቡብ ኣፍሪካዊት ጋንታ ተጸምቢሩን ጸኒሑን ኣብ 2018 ምስ ኮፊድስ ፈረንሳዊት ጋንታ ተጸምቢሩ። ፍሉያት መዝገባት ዳንኤል ተኽለ ሃይማኖት እቲ ቀዳማይ ኤርትራዊ ኣብ ግራንድ ቱር ኣብ 2012 ዝተሳተፈ እዩ። ብድምር 5 ግዜ ኣብ ግራንድ ቱር ክሳተፍ ከሎ እተን 4 ካብዚአን ምስ MTN ኩቤካ ኮይኑ እዩ ተሳቲፍወን። 4 ግዜ ካብ 2010 ክሳብ 2013 ተዓዋቲ ናይ ኣፍሪካን ሻምፒዮንሺፕ ኣብ ናይ ITT ኮይኑ ወይ ኣብ ናይ ውልቂ ግዜ ኮይኑ
ከምኡውን ሓሙሽተ ግዜ ናይ ኤርትራ ኣብ 2011 12 15 16 18 ተዓዋቲ ናይ ITT ወይ ናይ ውልቂ ግዜ ኮይኑ ኣብ 2010 ሓንቲ ግዜ ናይ ኣፍሪካ ኣብ ናይ ጽርግያ ውድድር ጎብለል ክኸውን ከሎ ሰለስተ ግዜ ኣብ 2008 2012 ከምኡውን 16 ናይ ኤርትራ ኣብ ናይ ጽርግያ ውድድር ጎብለል ኮይኑ ዳንኤል ተክለ ሃይማኖት እቲ ቀዳማይ ናይ ዓቐብ ማልያ ናይ ቱር ድ ፍራንስ ኮነ ግራንድ ቱር ኣብ መድረኻት ዝለበሰ ኮይኑ ክዝከር እዩ። ተወሳኺ እውን እቲ ቀዳማይ ፕሮፌሽናልን ኦሎምፒካውን ተቀዳዳማይ ሃገርና እዩ። ክቡራት ተኸታተልቲ እቶም ሳብስክራይብ ዘይገበርኩም ሳብስክራይብ ጌርኩም ንኽትተሓባበሩኒ ብትሕትና እናሓተትኩ እቶም ዝገበርኩም የቀኒየለይ። ቢንያም ግርማይ እዚ ጸብጻብ ካብታ ቀዳመይቲ ብዩሲአይ ኣፍልጦ ዘለዎ ውድድሩ 14 ለካቲት 2018 ዘካየዳ አፍሪካን ኮንቲኔንታል ሻምፒዮንሺፕ ናይ ቲም ታይም ትሪያል ወይ ናይ ጋንታ ግዜ ውድድር ክሳብ ሎሚ ዕለት 31 ጥቅምቲ 2024 ዘጠቃልል እዩ። ቢንያም ኣብ ዝሓለፈ 7 ዓመታት 311 መዓልታት ኣብ ኮሮሻ ሳይክል ተሰቂሉ ተወዳዲሩ ኣሎ። 4835 ኪሎ ሜትር ርሕቀት ሸፊኑ ዛጊት 7218 ናይ ዩሲአይ ነጥቢ ኣዋህሊሉ ይርከብ። በዚ ነጥቢ ኣብ ታሪኽ ዩሲአይ መበል 558 ደረጃ ተሰሪዑ ይርከብ። ዛጊት ክሳብ 2028 ምስ ኢንተርማች ዌንቲ ዘጽንሖ ውዕል ኣለዎ። ኣባል ናይዛ ክለብ ኣብ ሓምለ 6 2021 ኮይኑ 4 ግዜ ኣብ ግራንድ ቱር ተሳቲፉ ኣሎ። 2022 2024 ኣብ ቱር ዲ ኢታሊ ኣብ 2023 2024 ኣብ ቱር ዲ ፍራንስ እንትርፍ ናይ 2024 ቱር ዲ ፍራንስ እቶም ዝቀደሙ ግራንድ ቱራት ብዝተፈላለዩ ምክንያት ኣይፈጸሞምን። ዛጊት ኣብ ግራንድ ቱር 4 ናይ መድረኽ ዓወታት ኣመዝጊቡ ኣሎ። ክሳብ ናይዚ ዓመት መወዳእታ ወይ 2024 መወዳእታ ደሞዝ ቢንያም ግርማይ በመሰረት ጸብጻብ ሳይክልስ ኒውስ ምስ መቕሽሹ ክሳብ 1 ሚልዮን ዩሮ ከም ዝበጽሕ ይጽብጸብ። ቢንያም ግርማይ ካብ 2019 ናይ ዩሲአይ ነጥቢ ከዋህልል ጀሚሩ ኣብቲ ዓመት 56 ነጥቢ ሓፊሱ። ዛጊት 16 ናይ መድረኽ ዓወታት ኣመዝጊቡ ኣሎ። እቲ ዝበዝሕ 5 ግዜ ናይ 2024 እዩ። ቀዳመይቲ ናይ መድረኽ ዓወቱ ኣብ ዕለት 27 ጥሪ 2024 ኣብ ላትሪያፒካለ ኣሚሳ ባንጎ ናይ 2.1 መዐቀኒ ዘለዎ እዩ። ካብ ቀዳማይ ክሳብ ሳልሳይ ወፂኡ ኣብ መድረኽ ዝተሰቕለሉ 40 ግዜ እዩ። ሓሙሽተ ዝለዓለ ነጥቢ ዘወሃለለን መድረኻት ቀዳመይቲ ኸንት ቮቭለኸንት ቤልጅየም 500 ነጥቢ ኣብ 27 መጋቢት 2022 ቀዳማይ ወፂኡ። ካልአይቲ ግራንድ ፕሪክስ ሳይክልስ ዲ ኩቤካ ካናዳ 400 ነጥቢ 13 መስከረም 2024 ካልኣይ ወፂኡ። ሳልሰይቲ ግራንድ ፕሪክስ ሳይክልስ ዲ ኩቤካ ኣብ ካናዳ 325 ነጥቢ 9 መስከረም 2022 ሳልሳይ ወፂኡ። ራብዐይቲ በመር ሳይክላሲክስ ጀርመን 260 ነጥቢ 9 መስከረም 2024 ካልኣይ ወፂኡ። ሓምሸይቲ ሻድሸይቲ
ሻውዓይቲ ኣብ መድረኽ ሳልሰይቲ ሻምነይቲ 12 ቱር ድ ፍራንስ ኣብ ፈረንሳ 210 ነጥቢ ዕለት 1/6/11 ሓምለ 2024 ኣብ 3 መድረኽ ቀዳማይ ወፂኡ ኣብ ቱር ድ ፍራንስ 2024 ናይ UCI ዘዋህለሉ ነጥቢ 1300 እዩ። እዚ ማለት ካብቲ ናይዚ ዓመት 3352 ኣዋህሊልዎ ዘሎ ነጥቢ እቲ 1300 ናይ ቱር ዲ ፍራንስ እዩ። ኣብ ጸብጻብ ከም ዝረኣናዮ ቢንያም ግርማይ ካብ ናይ ዝሓለፈ ዓመታት ብቕዓቱ ኣብዚ ዓመት እዚ ዝያዳ ክብከም ዝበለዩ ዘርእየና። ካብተን 7 እተን 5 ዝለዓለ ነጥቢ ዝረኸበለን መድረኻት ናይ 2024 እየን። ገለ ዓበይቲ ከም ታሪኽ ንቢንያም ግርማይ ተዘኪሮምሉ ዝነብሩ ቀዳማይ ኣብ ወርልድ ቱርን ናይ ኮብልስቶንን ዓወት ዘመዝገበ ኤርትራዊ ከምኡ እውን ኣብ ወርልድ ቱር እቲ ቀዳማይ ቀጠልያ ማልያ ዝተዓወተ ኤርትራዊ ቀዳማይ ናይ ክለብ ኢንተርማች ኣብ ወርልድ ቱር ናይ መድረኽ ዓወትን ናይ ነጥቢ ማልያ ዝተዓወተን ኮይኑ ክዝከር እዩ። ቀዳማይ ጸሊም ኣብ ወርልድ ቱር ናይ መድረኽ ዓወትን ናይ ነጥቢ ማልያ ዝተዓወተ ኮይኑ ክዝከር እዩ። ከምኡ እውን ናይ ኮብል ስቶን ቢንያም ግርማይ ክቡራት ተኸታተልቲ ናይ ሎሚ ጻንሖትና ነዝመስል ክሳብ ኣብ ስዕብ መደብና ንራኸብ ሰሰናይ እናተመነኹ ይፋነወኩም።